ዛን ገለ መለ ክሰምዕ ከለኹ፣ you know፣ ከም ገለ ስምዓኒ ከምኡታት። ሕጂ፣ that's ሰብኣይ፣ ጥልያን ከምኦም ጥልያን ኢኻ ትኸውን። ኣብቲ ዓዲ ምስ መጻኹ ግዳ ሞር ቤተሰብ ክርኢ ጀሚረ ማለት እዩ። ወይ ሓበሻ ወይ፣ you know፣ ዲፈረንት፣ ዋላ ሙስሊም ከማን ትሪኦም ገለ መለ። ሕጂ ብጣዕሚ እዩ ደደንቐኒ ነይሩ። ኣንስቲ፣ you know፣ ሲስተር፣ ተኸዲነን፣ you know፣ ገጸን ጽቡቕ፣ you know፣ ክስታይ የብለይን። ትሪኦ ኢኻ ስትሬስ ከም ደይብሎምን ኣብ ገጸን ከምኡ እዩ ዝረኣየኒ ነይሩ ኩሉ ሻዕ። ሕጂ፣ that's it። ኤኒወይስ፣ ስራሕ ጀሚረ ገለ መለ፣ ተመርዕየ ቆልዑት እዚኦም ወሊደ ክርስትያን ከለኹ። ነሲ ካብኡ ምስ ሰብኣየ ተባኢሰ ማለት እዩ። እና ነዚኦም ቆልዑት ንኣሽቱ ከለዉ፣ that's it። ከምኡ ተወዲኡ ማለት እዩ። ኦኬ። ኣብ እስልምና ስለ ዝኣተኺ ዲኺ ምስ ሰብኣይኪ ተፈላሊኺ ወይስ ብኻልእኩም ተፈላሊኹም ማለት እዩ? ኖ፣ ኖ። እስልምና ምሓዝኪ? ኖ፣ ኖ፣ ኖ። ቅድሚ ምስልምና እየ ወዲኤዮ ማለት እዩ። ወደይ ምስ ወለድኩ ገለ ቁሩብ ክስታይ ኣብ ሕማቕ ኢና ነርና። ሶ፣ ተፈላሊና፣ ኖርማል ተፈላሊና። That's it። ደሓር እየ ተመርዕየ እንደገና። ኦኬ፣ እሞ ሕጂ ከምዚ እናበልኪ ካብ ኣብ ዓዲ ጥልያን ዝነበርኩሉ ኣብ ውሽጢ፣ ንዓኺ ጥራሕ ዝስምዓኪ ነገራት ዝነበረ፣ ድሓር ኣብ ዓዲ እንግሊዝ ምስ መጻኺ ምናልባት፣ ጽቡቕ ዕድል፣ እስልምና ንኽትፈልጥዮ፣ ዝገፍሐ ዕድል ረኺብኪ ኮይኑ ሰሚዕኒ። ናይ መጀመርታ ኣብ እስልምና፣ ማለት ንዓኺ ዝሰሓበክን፣ ላ ኢላሃ ኢላላህ መሐመድ ረሱሉላህ ኢልኪ እስልምና ክትቅበሊ፣ ብኣላህ ክትምስክርን ብሓደ ኣምላኽ ብነቢ መሐመድ ነቢይነት ከዓ ክትቅበልን፣ መጀመርታ፣ ማለት ኣብ ልብኺ ዝሃረመኪ ነገር፣ እንታይ ነይሩ? መዓስ ከ ነይሩ? መዓስ ነይሩ? ናተይ ነገር፣ you know፣ ብሓንሳብ ኣይጀመረን። ከምዚ ዝበልኩኻ ካብ ዓዲ ጥልያን እዩ ጀሚሩ። ኖርማል፣ ቁሩብ ነናእሽቱ ነገር ማለት እዩ። ኣብዚ ከዓኒ ሞር ከምዚ ናይ መሓዙተይ ዝበልኩኻ፣ you know፣ ንዛረበሉ ኮፍ ኢልና፣ you know፣ ቆልዑት ኣለውና ገለ መለ ቆልዑትና እንዳተፃወትና ገለ፣ ንዛረበሉ ማለት እዩ። ደሓር ካብኡ፣ I don't know፣ ብሰብ፣ ሰብ እንዳረኣኹ፣ ሰብ፣ and then፣ መፅሓፋት፣ ቁሩብ መፅሓፍ ኣንብብ፣ I don't know። Sorry። ክትርድኦ ጀሚርኪ? እወ፣ ሰብ ዋላ ሓንቲ ሰብ፣ ከም መሓዙተይ ገለ፣ እቲአን መሓዙተይ ከማን ቁሩብ ክስታይ ኣይገብራን እየን ነይረን። You know፣ ከምዚ ሞስ ገለ መለስ ብዙሕ ኣይገብራን፣ ብዘረባ ጥራሕ እዩ። ግዳ ካብኡ፣ ኣብ መፅሓፍ እየ ሞር፣ ኖርማል ስቕ ኢለ ኣንብብ፣ ላይብረሪ ኸይድ ምስ ደቀይ ገለ መለ ኣንብብ፣ ኣንብብ፣ ሞር ሞር እንዳተሰማዓኒ ኸይዱ። ሕቶ ናተይ ከማን ድሓትት ነበርኩ ካብ መጀመርታ፣ ድሓትት ነበርኩ፣ ኣብ ክስታይ ኣብ ቡክ ረኺበዮ ማለት እዩ። ሰብ ኣይብለንን እዩ ነይሩ፣ ግዳ ኣብቲ ቡክ ሪኦ ነይረ። ሕጂ፣ you know, it's beautiful። ጽቡቕ ስምዓኒ፣ ኩሉ ሻዕ ክንብብ ከለኹ ገለ ጽቡቕ ስምዓኒ ነይሩ። ሕጂ እዋ፣ that's it፣ ብኸምኡ ኖርማል ላይፍ ግዳ፣ ስቕ ኢልካ ውፅእ፣ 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 እወፅእ ከዓ ነይረ ኖርማል። ኤኒወይ፣ ክርስቲያን እየ ነይረ። ግዳ፣ ኣብኡ ከለኹ ከዓኒ ላይብረሪ እንዳኸድኩ፣ ቆልዑተይ እንዳተፃወትኩ ገለ ኣንብብ ነይረ። ሞር ክሊየር ኾነኒ ነይሩ። ሕጂ ሞር ከዓ እቲኣ መሓዛይ ናይ ቅድም ትርእየኒ ነበረት። እንዳተዛረብና ከለና ኩሉ ሻዕ ትሓተኒ፣ you know፣ ኤደን፣ ሕጂ እንድዒ እንታይ ዝስምዓኪ ናይ ኢስላም? I don't know ትብለኒ። ኖርማል ክትዛረብ ከላ ጥራሕ ዋላ እስከ ንዛረብ እንዳበለ ብኻ ትመፀኒ ኩሉ ሻዕ። ግዳ ወላ ሓንቲ ደሓር ኤኒወይ ሓደ መሓዛ ረክብ፣ ኖርማል መሓዛ ወዲ ማለት እዩ። ካብኡ ብሓንሳብ ኮይንና ቆልዑት ኣለውኒ ገለ መለ ዳሲት ኣነ ኢለ ኖርማል መርዓ ክንገብር ኣለና እምበር ኖርማል ስኢልካስ ኣይእቶን እዩ ገዛ ኢልና። ኣይ ከምኡ ከማን መሓዙት ነርና መጀመርታ። ሙስሊም ከም ዝኾነ ከማን ኣይፈለጥኩን ነይረ መጀመርታ። ደሓር ግዳ ብሓንሳብ ኮይንና ኣነ ኢለ ቆልዑ ስለ ነበሩኒ ዳሲት መርዓ ብመርዓ ጥራሕ እቶ ኢለዮ። ተመርዒና ማለት እዩ ኣልሓምዱሊላህ። ምስ ተመርዓወ ኣሚና መጀመርታ ስለ ደይ ፕሬይ ስለ ደይ ብዙሕ ይገብር ነበረ። ብጣዕሚ እዩ ክሳይ ትገብር ነይሩ፣ ፕሬይ ግበር ቢኮዝ ኣብ ገዛይ ሰላት ክትገብር ከለኻ ኣብ ፅቡቅ እዩ ዝስምዓኒ ገለ መለ። ዋላ ቆልዑት ከማን ክሪኦም ከለኹ ደስ ዝብሎም፣ ሕጂ ብጣዕሚ ፅቡቅ ከምዚ ፍሬሽ ድኸውን ገዛይ ከምኡ እዩ ዝስምዓኒ ነበሩ። ሕጂ ኦኬ ይብለኒ፣ እንዳሲ ፕሬይ ይገብር ወይ ሞስክ ይገብር ገለ። ደሓር ኤኒወይ ምስ ተመርዓውና ካብኡ ኣነ ኩሉ ሻዕ ንምሓዛ ይብላ ነይረ ካብ መጀመርታ። ኤኒወይ ካብኡ ኢለ ይኮንኩ ንወዲ ንሰብኣይ ኣይኮነን እብላ ነይረ ሓንቲ መዓልቲ ሙስሊም ክኸውን እየ ቢኮዝ እወ፣ እዚ ናይ GPU እንድሕር ትፈልጥዎ ኮንኩም፣ GPU ኢስላም ቻነል፣ GPU ዓመት ዓመት ይገብሩ እዮም ኢቨንት፣ ቢግ ኢቨንት። ሕጂ ኣብኡ ከይድና ሓንቲ መዓልቲ ማለት እዩ። ኣነ ሙስሊም ምስ ኮንኩ፣ እቲኣ መጀመርታ ዓመት ሙስሊም ምስ ኮንኩ ከድና፣ ብሓንሳብ ከድና ብማኪና። ቀዳምን ሰንበት እዮም ዝገብርዎ ማለት እዩ። ሕጂ ሰንበት፣ ቀዳም ከድና ኖርማል ኣብኡ ተፃዊትና፣ ኩላ ሙስሊም እያ ማሻላ። ተፃዊትና ኣብኡ፣ ኩሎም ናሺድ ነይሩ፣ ዋላ ኦልድ ሼክ ካብ ሱዲ፣ ኣቡ ሓኒፋ፣ ክንደይ ነይሮም ማለት እዩ። ሕጂ ኣብኡ ምስ ከድና ኖርማል ቆልዑተይ ክርስትያን እዮም። ኣብኡ ኸድና፣ ንፅባሒቱ ሰንበት ከዓኒ ክንከይድ መደብ ጌርና ማለት እዩ፣ ናይ ንግሆ። ሕጂ ኣብኡ እዮም ሓቲቶምኒ ማለት እዩ። ኣይተሓዝለይ፣ ሶሪ። ኢሎምኒ ኣነ ጓለይን ወደይን መፂኦም፣ ናባይ መፂኦም ኢሎምኒ፣ ማማ ኢሎምኒ፣ ንሕና ሸሃዳ ክንወስድ ደሊና። ኣነ ብጣዕሚ ሰንቢደ ቢኮዝ ንዓኦም ብጣዕሚ እየ ድጉህ ማለት ኣብ ውሽጢ ኣነ ክብሎም ሙስሊም ክትኾኑ ንስኹም፣ ኣነ ስቕ ኢልኩም ሙስሊም ክትኾኑ ኣይደልን እየ ይብሎም ነይረ ካብ መጀመርታ፣ ቢኮዝ ኣነ ሙስሊም ኮይነ ኢልኩም ክትገብሩስ ኣይደልን እየ ይብሎም ነይረ፣ ቢኮዝ ክግድዶም ኣይደልን እየ። ሰብ እንድሕር ገዲዱካ ፅቡቅ ኣይኮነን፣ ቢኮዝ ኣነ ካብ ማማ ኤክስፔሪየንስ ስለ ደደኒ ማለት እዩ። ማማ ክንደይ ዓመታት ስለ ደገደተትኒ ኣብ ክርስትያን ክኸውን፣ ግዳ ከምዚ ተስፋ ደይነበረኒ ማለት እዩ ነይሩ። ሃፒስ ኣይነበርኩን ኣብ ውሽጠይ ማለት እዩ፣ ዋላ ኣብ ኩሉ ርኤ ማለት እዩ። ሕጂ ከምኡ ምስ በለኒ ብጣዕሚ ብጣዕሚ ተሓጒሰ። ሕጂ ሓደ መሓዛ ነይሩና ብማኪና ማለት እዩ። ደው ኢለሉ ኢለዮ፣ በጃኻ ኣልጥፍ ኢለዮ። ኣነስ ቆልዑተይ ሙስሊም ክኾኑ ደልዮም። ኣልጥፍ ምስ በልክዎ ናሲ ብጣዕሚ ተሓጒሶም፣ ከምዚ ፓርቲ መርዓ ከማያ ነይራ ማለት እዩ ናይ ንግሆ። ቀልጢፈ መፅየ፣ ኣብኡ ኸድና ኣቲና። ሕጂ ምስ ኣተና ኣብቲ ማዕፆ ከዓ መን ነይሩ ፅበየና? ኣባ ዓሊ ዝበሃል፣ ማለት እቲ ዘካይዶ ንኩሉ GP እዩ። ኣብኡ እያ ማዕፆ ነይሩና ማለት እያ፣ ማዕፆ ዝፅበየና ነይሩ። ሕጂ ውይ ኣላሁ ኣክበር ኢለ። ሕጂ ቆልዕተይ ሸሃዳ ክወስዱ ደልዮም ኢለ። ከምኡ ምስ በልክዎ ኣላሁ ኣክበር ኢሉ ወሲዱና፣ ወሲዱና ኣብቲ ስቴጅ ወሲዱና። ባሲት ደቀይ ማሻላ ሸሃዳ ወሲዶም ብጣዕሚ ተሓጒሶም። ካብኡ ንላዕሊ ከዓኒ ሞር ዘሐጉሰኒ ከዓኒ ክንደይ ቆልዑት ክንደይ ህዝቢ ሸሃዳ ወሲዶም ድሕሪኦም፣ ቢኮዝ ናትና ዎርም፣ you know, I don't know፣ ቆልዑተይ እንድዒ ከመይ፣ ኣልሓምዱላ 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 ኣላሁ ኣክበር። ቆልዑተይ ብጣዕሚ ክስታይ ኣለዎም ማለት እዩ፣ ኑር፣ ቢኮዝ ክንደይ ሰብ ክንደይ ሰብ እዮም ስሒቦም ካብኡ ሸሃዳ ምስ ወሰዱ። ከምኣ ተወዲኣ። ማሻኣላህ ማሻኣላህ፣ ባረከላህ ፊኪ። እንሻኣላህ ረቢ፣ ወላሂ ቤተሰብ ብምልእታ እንሻኣላህ ካብ ጸልማት ናብ ብርሃን ኣትያ። وهذا سبحان الله فضل من الله፣ ሓታ ደቂ ከምዚ ኢሎም ክኣትዉ ብጣዕሚ ደስ ዝብል እዩ። እንሻኣላህ። ጠይብ፣ እንሻኣላህ ምሳይ ኣለኺ ዱንያ? ኩሎም ፍዕለን ኣብ ዘሎ ሰብ ፍላወርስ ዝህበ ከሎ እንሻኣላህ ተቐበል እያ። ጠይብ። ኣሜን፣ ኣልሓምዱሊላህ። ጠይብ፣ ሰብኣይኪ ሕጂ ማለት እዩ፣ ሰብኣይኪ ሂዝ ሙስሊም። Anyway፣ ከመይ ማለት ቅድሚ ምምስላምክን ድሕሪ ምምስላምክን ቤተሰብ ኩሎም ደቅኽን ብምስላሞም እተሰምዖ ነገር እንታይ ነይሩ? ቤተሰበይ ብጣዕሚ ሓዚኖም፣ ኦፍ ኮርስ። ከምኡ ኣነ ድነኣስኩ፣ ኣነ ድሓዝን ጽቡቅ ገይሮም ገለ፣ ከመይ ገይራ ሙስሊም ክትኸውን ኢሎም ብጣዕሚ ሓዚኖም። እዳ ሞር ድሓዘኑ እቲኦም ዓበይቲ እዮም ማለት እዩ። ኣደይ ሕጂ ሞር ኣብ ቤተክርስትያን ገለ ስለ ደኣተወት እዩ እምበር፣ ከምኡ እዳ እቲ ምሕዛኖም ከዓኒ ኣነ ከምቲ ተረድኣኒ ብጣዕሚ ሕማቅ ምሕዛን እዩ። ቢኮዝ ኣየፍለጡንን። ባዕለይ ዝፈለጥክዎ ናይ ካልቸር ምሕዛን ጥራሕ እምበር ናይ እንታይ እንታይ እዩ ኢስላም ኣይበሉኒ፣ ወላ እንታይ እዩ ክርስትያን ኣይትግበርዮ፣ ኣይትኸደኒ ማለት እዩ። ርእሲ ከይትሸፍኒ ከምኢታት እዩ፣ ምሕፋር ጥራሕ እዩ እምበር ናይ ድንቁርና ድንቁርና እዩ ኩሉ እቲ ነገር ዝበሉኒ። ኤኒወይ፣ እቲኦም ንኣሽቱ ከዓ ሓትነይ ኣለዋ፣ ተጋደለት ግን ገለመለ። እሰን ከዓ ናይ ሞር ንሕና ምስ ኢስላም ኢና ነርና ገለ የለን። እሱ ከዓኒ መፂኡ ርእኒ፣ ብጣዕሚ ተሓጒሱ ማለት እዩ ኢሉኒ። ንማማ ኢልዋ፣ ማማ ደዊላ ንማማ ኢልዋ፣ ጽቡቅ ኣላ፣ ጽቡቅ ኣላ ብጣዕሚ፣ ቆልዑታ ስነ ስርዓት ኣለዎም ገለመለ ኢላ ኢሉ ጽቡቅ ገይሩ ክስታይ። ኣደይ ብጣዕሚ ሓዚና እያ ደላ ስጋ ሕጂ ማለት እዩ። ግዳ ኣይተረዳኣትን፣ እቲ ዘለኽዎስ ኣይተረዳኣቶን። ንሳ ሕጂ ካብ ኢስላም፣ እዚ ናይ ፕሮፓጋንዳ ማለት እዩ፣ ስኢልካ ናይ ፕሮፓጋንዳ እዩ እምበር ናይ ሬሊጅን ትቕበሎ፣ ብሬሊጅን ትቕበሎ ተነበረት ተቐበለቶ ብፅቡቅ ከምቲ ዝሓስብ። ሶ።